ኣብ ስዊዘርላንድ ዳቮስ ዝርከብ ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ምስ ዋና ጸሓፊ ኔቶ ማርክ ሩተ ድሕሪ ዝገበሮ ዝርርብ ክልቲኦም ወገናት ብዛዕባ መጻኢ ግሪንላንድ ከም ዝተሰማምዑ ተዛሪቦ። ዝርዝር ናይቲ ስምምዕ ግን ክሳብ ሕጂ ንጹር ኣይኮነን። ዲፕሎማስያውያን ምንጭታት ሂቦም ኣብ ዘለዎ ሓበሬታ ግን ኣሜሪካውያን ነታ ርእሰ ምሕዳር ዴንማርክ ዝኾነት ደሴት ግሪንላንድ ከመሓድርዋ ከም ዘይተሰማምዑ ሓቢሮም ኣለዉ። ድሕሪ እቲ ዝርርብ መርሒ ኔቶ ንፎክስ ኒውስ ኣብ ዝሃቦ ሓበሬታ ጉዳይ ግሪንላንድ ሎም ምሸት ምስ ፕሬዝደንት ኣብ ዝገበርኮ ዝርርባት ኣይተልዓለን ኢሉ። ትራምፕ ምስ ሓላፊ ኔቶ ድሕሪ ዝገበሮ ርክብ ንጋዜጠኛታት ኣብ ዝሃቦ መግለጺ ኣብ ዕደና ከምኡውን ኣብ ስርዓተ ምክልኻል ምትሕብባር ክህሉ ከም ዝኽእል ኣመልኪቱ። ድሕሪ እቲ ዝርርብ ወሃቢ ቃል ኔቶ ኣሊሰን ሃርት ኣብ መንጎ ዴንማርክ ግሪንላንድን ኣሜሪካን ዝካየድ ዘተ ሩስያን ቻይናን ኣብ ግሪንላንድ ብቆጠባ ይኹን ወተሃደራዊ መዳይ እግረን ፈጺመን ከየንብራ ንምርግጋጽ ዝዓለመ ይክትብል ርእይቶ ሂባ። እዚ ከምዚ ኢሉ እንከሎ ድማ ቀዳመይቲ ሚኒስትር ሃገረ ዴንማርክ ብዛዕባ ልዕላውነትና ክንዛተ ኣይንኽእልን ኢና ኢላ። ንሳ ኣብ መግለጺኣ ጸጥታ ኣርክቴክ ናይ መላእ ኪዳን ሰሜን ኣትላንቲክ ወይ ኔቶ ጉዳይ እዩ። ስለዚ ኣብ መንጎ ዋና ጸሓፊ ኔቶን ፕሬዝደንት ኣሜሪካን ክዝተየሉ እውን ጽቡቕን ባህርያውን እዩ። ንክስነት ዴንማርክ ኔቶ ኣብ ኣርክቴክ ዘለዎ ጽልዋ ንምዕባይ ካብ ነዊሕ እዋን ኣትሒዛ ክትሰርሕ እያ ጸኒሓ። መንግስቲ ዴንማርክ ሙሉእ መስርሕ ጻዕርታትና ምስ መንግስቲ ግሪንላንድ ተዋሂዱ ይሰርሕ። ምስ ኔቶ ብቐረባ ክንዘራረብ ጸኒሕና ኢና። ምስ ዋና ጸሓፊ ኔቶ ማርክ ሩተ ድማ ቅድሚ ኣብ ዳቮስ ዝገበሩ ርክብን ድሕሪኡን ብቐጻሊ ኣዘራሪበ እየ። ኔቶ መርገጺ ንክስነት ዴንማርክ ሙሉእ ብምሉእ ይፈልጥ እዩ። ኣብ ኩሉ ፖለቲካዊ ጸጥታዊ ወፍሪ ቆጠባ ክንዘራረብ ንኽእል ኢና። ኣብ ልኡላውነትና ግን ክንዘራረብ ኣይንኽእልን ኢና። ብርግጽ ድማ ንዴንማርክን ግሪንላንድን ኣብ ዝምልከት ጉዳያት ውሳነ ክወስዳ ዝኽእላ ባዕለን ዴንማርክን ግሪንላንድን ጥራይ እየን ኢላ። ንክስነት ዴንማርክ ንሜሬታዊ ልኡላውነትና ኣኽቢርካ ኣብ ዝግበር ዝርርብ ኣብ ኣርክቴክ እንተላይ ኣብ ስርዓተ ምክልኻል ኣሜሪካ ብኸመይ ጸጥታ ከነሕየል ከም እንኽእል ምስ መሓዙት ሃገራት ሃናጽ ዝርርብ ክትቅጽል እያ ትደሊ ኢላ። ብተወሳኺ ኣብ ዳቮስ ዝርከብ ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ምስ ዩክሬናዊ መዘንኡ ቮሎዲሚር ዘለንስኪ ተራኺቦ። ንኹናት ዩክሬን ሰላማዊ ፍታሕ ንምንዳይ ዝተመዘዘ ኣሜሪካዊ ፍሉይ ወኪል ስቲቭ ዊትኮፍ ናብ ስምምዕ ንምብጻሕ ተስፋ ከም ዘሎ ድሕሪ መግለጺኦም መራሕቲ ክልቲአን ሃገራት ተራኺቦም ዘለዉ። ሎሚ ናብ ሩስያ ከም ዝበርር ዝገለጸ ዊትኮፍ ብሓሙስ ኣብ ዝሃቦ መብርሂ ሓደ ጉዳይ ጥራይ ተሪፍዎም ከም ዘሎ ኣሚቱ። ናብ ሓደ ጉዳይ ጥራይ ኣውሪድና ኣለና፣ ነቲ ጉዳይ እቲ እውን ተዘራሪብና ኣለና፣ እዚ ከዓ ክፍታሕ ዝኽእል እዩ ማለት እዩ ኢሉ። ዊትኮፍ ኣየናይ ጉዳይ ተሪፉ ከም ዘሎ ብንጹር ኣይጠቐሰን። መጻኢ ናይቲ ማእከል ኢንዱስትሪ ዩክሬን ዝኾነ ምብራቓዊ ዞባ ዶንባስ ኣብቲ ክሳብ ሕጂ ዝተኻየደሉ ዝባት ወሳኒ ጉዳይ ኮይኑ ምጽንሑ ይፍለጥ። ክልቲኦም ወገናት ነዚ ጉዳይ ዝኽፈትሑ ቁርባት እንድሕር ደኣ ኮይኖም ክንፈትሖ ኢና ይብል እቲ ፍሉይ ወኪል። ትራምፕ ብወገኑ ተቓሪቦም ኣለዉ። ብዙሓት ሰባት እዮም ዝቕተሉ ዘለዉ ክንገብሮ ኣለና ክብል ብዛዕባ እቲ ዘተ ተዛሪቡሎ። ናብ ሃገረ ኢትዮጵያ መብጻሕ ዘካይድ ዘሎ ሚኒስተር ጉዳያት ወጻኢ ጀርመን ዮሃን ዋዶፉል ኣብ ዝሃቦ መግለጺ ኣብዚ እዋን ኣብ ትግራይ ከምኡ ድማ ምስ ኢትዮጵያ ዘሎ ርክባት ኤርትራ ወጥሪ ዓሲልዎ ዘሎ ክብል እንከሎ ኣብቲ ዝገብሮ ዘሎ መብጻሕ ድማ ሰላማዊ መፍትሒ ንኽናደየሉ ጻውዒት ከቕርብ ምዃኑን ከተባብዕ ምዃኑን ገሊጹ። ኣብቲ ኣብ ኢትዮጵያ ገይርዎ ዘሎ መብጻሕ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተራኸበ ኮይኑ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ ነዚ ምስ ናይ ጀርመን ሚኒስተር ወጻኢ ጉዳያት ርክብ ኣመልኪቱ ዘርጊሕዎ ኣብ ዘሎ ጽሑፍ ትርጉም ዘለዎ ዘተ ከም ዘካየዱን ኣብ መንጎ ኢትዮጵያን ጀርመንን ድማ ኣብ ምሕያል ምትሕብባር ኣተኲሮም ዝርርብ ከም ዝገበሩ ሓቢሩ። እቲ ሚኒስተር ወጻኢ ጉዳያት ናይ ጀርመን ብዛዕባ ኤርትራ ከምኡ ድማ ኣብ ትግራይ ዘሎ ወጥርን እቲ ዘሎ ኩነታት ከዓ ብሰላማዊ መንገዲ ንኽፍታሕ ከተባብዕ ምዃኑን ምስ መንግስቲ ኢትዮጵያ ከዘራረብ ምዃኑን ዝሓበረ ቅድሚ ናብ ኢትዮጵያ መብጽሑ መስማዕ ከናት ኣብ ዝገበረ ርክብ ኮይኑ ብተወሳኺ ኣፍሪቃ ኣብ ባይቶ ጸጥታዊ ውድብ ሕቡራት ሃገራት ዝግብኣ ቦታ ኣይትረክብን ኣላ ብምባል ሃገሩ ጀርመን ኣብ ባይቶ ጸጥታዊ ውድብ ሕቡራት ሃገራት ክልተ ቀዋሚ ወንበር ንኽህልዋ ከም እትድግፍ ሓቢሩሎ። እዚ ናይ ጀርመን ሚኒስተር ወጻኢ ጉዳያት ብተወሳኺ ኢትዮጵያ ንጀርመን ጥጡሕ ዝኾነ ናይ ወፍሪ ባይታ ዘለዋ ተስፋ ዘለዋ እያ ብምባል ክገልጻ እንከሎ ምስ ኢትዮጵያ ድማ ዓሚቕ ዝኾነ ርክባት ከም ዘለዎምን ምስ ኢትዮጵያ ዘለዎም ርክባት ንምዕባይ ከዓ ኣብ ዝቐረበ እዋን ንኢትዮጵያ 206 ሚልዮን ዩሮ ከም ዝሃብዋ ገሊጹ።
ملاكو قبر السنبت زتبهلا حاتات عقبة عبد إنجليز قبل الحان تقول نستيتم متقعته فتسيم بالزبل نزغر ولو كسي كم زي وعلى قاليصو اتيا بيرترا يتولد الزبل إثيوبيا ود 23 عامت منئسي ابتياب ساوثهامبتون زركب هوتيل هاي فيلد هاوس نتسرح بصوتاو منقد كم استنكفاي تخصيص زلا زي بيترا كم استولد زغلص إثيوبياوي حتى عقبو كفصملو نحموشت عامتات كتصب مصنحو نديانو ساوثهامبتون حبير لا مجمرتا اب بيت فرد ساوثهامبتون انت كقرب بوحس كفتحو وسينو مكان تنبرو عقابي حقي يقباي دحر مبالو جن بيت مأسرت كصنح يتغيرو بيت فرد ساوثهامبتون تخصص ملاكو ببيت صحفت وشطاو قدايات ابتو هوتيل كقمت كم صنحت سميع له بسنكزي هوتيل بتتغاغامي صره إيميغريشن تقاومتات كل عصنيحيو ملاكو نابتا قال نستيتك قريبو كم زحازا كخصصن كله نسو جن اتزبهالو زلو تكبارات كم زي وعلي زارب نملاكو زكلاخلل زلو خالد ميزوري نسو ابيرتراي توليدو تهاجر دما زيغاتاتا عقبا كحت زخولو ليا بزخونه مخنيات دما حت عقبونا 5 عامت وسيدلو جينا وسانك وهوي صبي زلو اتو قداي اب بيت فرد ساوثهامبتون ناي وحس مسرح كهلوون كله بيت فرد دما نميازيا 2027 قصير ويركب بريزيدنت حبرات منقستات أمريكا دونالد ترامب داقيمو حجونا مونغ إثيوبيان قبص انزلو قداي بصحيت ماي أباي نحنسابن حوارن مفتاح دلو مخانو قاليسو نزو قداي ملكي تخاب بقاتتانا بريزيدنت قبص عبد الفتاح السيسي دبداب زسدد خوينو بمنفس ولك أو محزنتنان أمريكا نسلام دحنتن هزب قبص زلواتو فاينتن بزعبا قد بحدازة لزب مجمار كم زاد اللي قاليسيو بريزيدنت ترامب دبدابيو مونغ قبص ان إثيوبيان زلو قداي بصحيت ماي أباي حسابن حوارن مفتاح دلو مخانو كغلص انكلو نتدبدابه سيعيبو دما بريزيدنت قبص عبد الفتاح السيسي كومون ابتدبدابه كما اكل فلغني استطقست او كينات حد تركب سودان زمرح زلو حلاف سراوي سودان عبد الفتاح البرهان نعدمه بريزيدنت دونالد ترامب كقبلون كلو ايثيوبيا دما قدحنا يتدبدابه كم زبص حي تغليص زلا يهون بر ايثيوبيا كساب حجي زخونه علاو مغلص اي هبتنا لا التدبدابه نوي عامتات بزعبا قد حداسه صنحه زي مردا مفتاح دليت كم زلو بمغلاص اوتو زوبات زخونت هاجر نمايات فلق اباي ببحت تقواصصرن غراوبتا خدغودئن يبلان كبلون غاليصو دونالد ترامب بتدغغم بزعبا قدب حداسه بزهبو زلو مغلصيتات مسغبص زوغنه زمسل زلو خوينو ابت سددبدابون بقاتا بريزيدنت غبصي عبد الفتاح السيسي تصحف خوينو بقدح يهن ايثيوبيا بصحوا ابت غداي كا قند تتقاسي زخونت ايثيوبياون ابت دبدابه بغبو كم زي تتقسات زلا يزحبر نحجز تدالو الزيناتات ازينيرو بكالك سب نرغب سلام نعخم